بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም إن شاء الله እንዳተመነኹ፣ أسأل الله سبحانه وتعالى أن يوفقنا لما يحبه ويرضاه. إن شاء الله ዝመጽእ ዘሎ ረቡዕ ታሽዓይ መዓልቲ ናይ ሙሓረም፣ كذلك እቲ ሓሙስ ከዓኒ ዓሹራ 10ይ መዓልቲ ናይ ሙሓረም። እዚ ዓሹራ እዚ ስያም ናቱ ነቢ عليه الصلاة والسلام ክንጸውም ኣዚዞምና። እዚ ስያም ከዓኒ ኣጅር ናቱ ናይ ዝሓለፈ ዓመት ብምሉኡ ወንጀል ናትና ኣላህ سبحانه وتعالى ይድምስሰልና፣ ንኣሽቱ ማለት እዩ። እቲ ከባኢር ኩሉ ግዜ ተውባ እዩ ዘድልዮ። ስለዚ እዚ ኣጅሪ እዚ ብሓንቲ መዓልቲ ዓቢ እዩ። في صحيح مسلم ነቢ عليه الصلاة والسلام እንታይ ኢሎም? قال عليه الصلاة والسلام: الصيام يوم عاشوراء أحتسب على الله أن يكفر السنة التي قبلها. ሙሉእ ዓመት ዝሓለፈ ክንደይ ንኣሽቱ ወንጀል ዝፈጸምናዮ ኣላህ سبحانه وتعالى ይቕፍረልና፣ ይድምስሰልና እቲ ወንጀልና ማለት እዩ። ኣብኡ እንከለና ከዓኒ ታሽዓይ መዓልቲ ከዓኒ ተወሲኽናላ ከዓ ዝበለጸ። لقول النبي صلى الله عليه وسلم: لئن عشت السنة القادمة لأصومن التاسع. قول النبي صلى الله عليه وسلم እንታይ ኢሎም? እንተ ደኣ ዝመጽእ ዘሎ ዓመት ረቢ ኣጽኒሕኒሲ፣ ታሽዓይ መዓልቲ ናይ ሙሓረም ከኣ ክውስኸሉ እየ፣ ክጸውም እየ ኢሎም። ግን ረቢ ደልይዎ ኣየርከቡን። ነቢ عليه الصلاة والسلام ኣየርከቡን። ግን እንታይ ኢሎም? ንያ ገይሮም ክጾሙ። ንሕና ከኣ ክንጾሞ እንታይ እዩ ስለ ዝበሉ ነቢ عليه الصلاة والسلام ክንጾሞ ይፍተው እዩ። ስለዚ ታሽዓይ መዓልቲ ረቡዕ ትኸውን ኣላ ማለት እዩ። كذلك 10ይ መዓልቲ ከዓኒ ሓሙስ፣ ዝመጽእ ዘሎ ሓሙስ። ገለገለ ሰብ ዓሹራ ጥራሕ ተጾምኩሲ እንታይ እዩ ዝብል፣ إن شاء الله ሽግር የብሉን፣ ኣይጽላእን እዩ። ዓሹራ ነቢ صلى الله عليه وسلم ዓሹራ እቲኣ ሓሙስ ዝመጽእ ዘሎ ማለት እዩ እዮም ጾሞማ። እንድሕር ክትጸውም ሓንቲ መዓልቲ بدون كراهة ጽልእ የብሉን إن شاء الله። እንተ ደኣ ታሽዓይቲ መዓልቲ ወሲኽና ግን ኩሉ ግዜ ዝበለጸ ትኾነልና ማለት እዩ። ስለዚ ናይ ዓመት ሙሉእ ወንጀልና ኣላህ سبحانه وتعالى ይምሕረና። ክንደይ ወንጀል እዩ ዘለና፣ ክንደይ ዘላት፣ ክንደይ Good morning, ladies and gentlemen. Your final northbound is on its way here, and they're